ሰላምን ቅሳነትን ንኹላትኩም ክቡራት ተኸታተልቲ ኤርትርያን ሜድያ ኔትወርክ፣ እንቋዕ ናብዚ ናይ ሎሚ ዕለታዊ መደብ ዜና ብደሓን መጻኹም። ሎሚ ሰሉስ ዕለት 17 መጋቢት 2026፣ ዓለምና ብፍላይ ድማ ፖለቲካ ኣሜሪካን ማእከላይ ምብራቕን ብዙሓት ፍጻመታት ካብ ደቂቕ ናብ ደቂቕ እናደርደረ ይቕጽል ኣሎ። ከምቲ ኣቐዲምና ዝጀመርናዮ፣ ነቲ ብዓለም ለኻውያን ማዕከናት ዜና ከም ቢቢሲ፣ ብሉምበርግን ከምኡውን ስካይ ኒውስ ብሰፊሑ ዝዝረበሉ ዘሎ እዋናዊ ጸብጻባት ሒዝናልኩም ቀሪብና ኣሎና። እዚ ሕጂ ተወሊዑ ዘሎ ኲናት ኣብ ማእከላይ ምብራቕ ጥራሕ ተሓጺሩ ዝተርፍ ዘይኮነስ፣ ኣብ ውሽጢ ዋይት ሃውስ ዓቢ ፖለቲካዊ ምንቅጥቃጥ ፈጢሩ ይርከብ። ኣብዚ ኣብ ናይ ሎሚ ሰፊሕ መደብና፣ ነቲ ኣቐዲምና ዝጠቐስናዮ ዜናታት ብዕምቆት እናተንተና፣ ካልእ ሎሚ ዕለት 17 መጋቢት 2026 ዝተፈጸመ ተወሳኺ ሓቀኛ ዜናታት ብዝርዝራትን ሓዊስና ከነቕርበልኩም ኢና። ክሳብ መወዳእታ ምሳና ክትጸንሑ ብኽብሪ ንዕድም። እቲ ሎሚ መላእ ዓለም ብኣግርሞት ዝዛረበሉ ዘሎ ዜና፣ ኣብ ውሽጢ ምምሕዳር ኣሜሪካ ዝተፈጥረ ሃንደበታዊ ኩነታት እዩ። ሓላፊ ሃገራዊ ማእከል ጸረ ሽበራ ኣሜሪካ፣ US National Counter Terrorism Center ዝኾነ ጆ ኬንት፣ ነቲ ኣብ ልዕሊ ኢራን ዝካየድ ዘሎ ኲናት ብትሪ ብምቅዋም ብወግዒ ካብ ስልጣኑ ስሒቡ ኣሎ። ጆ ኬንት ብፕሬዚደንት ትራምፕ ተመሪጹ ዝሓለፈ ወርሒ ሓምለ ብባይቶ ሰነት ብወግዒ ዝጸደቐ ላዕለዋይ በዓል ስልጣን እዩ። ንሱ ኣብ ማሕበራዊ መርበብ ኣብ ዘውጽኦ መግለጺ፣ ነቲ ኣብ ኢራን ዝካየድ ዘሎ ኲናት ሕልናይ እናፈለጠ ክድግፎ ኣይክእልን እየ ብምባል ዓቢ ፖለቲካዊ ክትዕ ፈጢሩ ኣሎ። እቲ ንፕሬዚደንት ዶናልድ ትራምፕ ዘቖጥዖ ናይ ስልጣን መልቀቒ ደብዳበ ኣዝዩ ተሪርን ስምዒታዊን ቃላት ዝተጠቕመ እዩ ነይሩ። ኬንት ኣብ ደብዳቤኡ፣ ኢራን ንኣሜሪካ እተስግእ ወይ ቅልጡፍ ህጹጽ ሓደጋ ኣይነበራን። እዚ ኲናት ብሰንኪ ጸቕጢ እስራኤልን ካልኦት ሓያላት ሎቢ ኣሜሪካን ዝተጀመረ ምዃኑ ንጹር እዩ ክብል ነቲ ኲናት ብግህዶ ኮኒንዎ ኣሎ። እዚ መግለጺ እዚ ነቲ ምምሕዳር ትራምፕ ኢራን ሓደገኛ እያ እናበለ ዝህቦ ዝነበረ መመኽነይታታት ብቐጥታ ዝጻረር ብምዃኑ ንብዙሓት ተንተንቲ ፖለቲካ ኣስደሚሙ ይርከብ። ጆ ኬንት ኣስዒቡ ንትራምፕ ከምዚ ይብል፣ ኣብቲ ናይ 2016፣ 2020 ከምኡውን 2024 ወፍሪ ምርጫ ዝኣተኻዮ መብጽዓታትን ፖሊሲታትን ወጻእን ክጽሕፍ ጸኒሐ። ክሳብ ሰነ 2025 ነቶም ኣብ ማእከላይ ምብራቕ ዝካየዱ ኲናት ነታ ሃገርና ዘድክዩን ክቡር ዜጋታት ህይወትና ዝበልዑን መጻወድያ ምዃኖም ትርዳእ ነይርካ ኢኻ። እቲ ዝያዳ ንልቢ ህዝቢ ኣሜሪካ ዝተንከፈ ክፋል ናይቲ ደብዳበ ግን፣ እቲ ጆ ኬንት ዘሕለፎ ውልቃዊ ስቓይ ዝገልጽ እዩ። ኣነ፣ ይብል ጆ ኬንት፣ 11 ግዜ ኣብ ኲናት ዝተዋፈርኩ ወተሃደር ነበር እየ። ብሰንኪ እቲ እስራኤል ዝፈጠረቶ ኲናት ድማ ፍትውቲ በዓልቲ ቤተይ ስኢነ እየ። ስለዚ፣ ንመጻኢ ወለዶ ኣሜሪካ ኣብ ዘይረብሕን ዋጋ ኣብ ዘይብሉን ኲናት ክዋጋእን ክመውትን ክሰድድ ኣይደልን እየ ብምባል፣ እዚ ኲናት ንህዝቢ ኣሜሪካ ዝህቦ ረብሓ ከም ዘየለ ብትብዓት ኣቃሊዑ ኣሎ። እዚ ስጉምቲ ኣብ ውሽጢ ምምሕዳር ትራምፕን ፔንታጎንን ብዛዕባ እቲ ኲናት ዓቢ ምፍልላይን ዘይምትእምማንን ከም ዘሎ ዘርኢ ህያው መርትዖ ኮይኑ ኣሎ። ከምቲ ትጽቢት ዝተገብረሉ፣ ፕሬዚደንት ዶናልድ ትራምፕ ነዚ ናይ ጆ ኬንት ስልጣን ናይ ምልቃቕ ብስቕታ ኣይሓለፎን። ትራምፕ ብቕልጡፍ ምላሽ ሂብሉ ኣሎ። ትራምፕ ንጋዜጠኛታት ኣብ ዝሃቦ ቃል፣ ነቲ ናይ ኬንት መግለጺ ከም ዘንበቦ ብምሕባር፣ ጽቡቕ ሰብ ይመስለኒ ነይሩ፣ ግናኸ ኩሉ ግዜ ኣብ ጉዳይ ጸጥታ ኣዝዩ ድኹም እዩ ኢለ እየ ዝሓስብ ብምባል፣ ነቲ ናይ 11 ግዜ ኣብ ኲናት ዝተሳተፈ ወተሃደር ነበር በዓል ስልጣን ብንዕቀት ኣቆናጺብዎ። ትራምፕ ኣስዒቡ፣ ኣጸቢቐ ኣይፈልጦን እየ ነይረ፣ ግናኸ መግለጺኡ ምስ ኣንበብኩ፣ ኢራን ሓደጋ ኣይኮነትን ስለ ዝበለ ጥራሕ፣ ንሱ ካብ ስልጣን ምውጽኡ ዓቢ ጽቡቕ ነገር ምዃኑ ተረዲኡኒ። ኢራን ሓደጋ እያ ነይራ። ክንደይ ሓደገኛ ምዃና ድማ ኩላ ሃገር ትፈልጦ እያ ብምባል ሓሳቡ ሂቡ። እዚ ናይ ትራምፕ ምላሽ ግን ኣብ ውሽጢ ኣሜሪካ፣ ብፍላይ ኣብ መንጎ ተጣበቕቲ መሰላት ወተሃደራት ዓቢ ቁጥዐ ፈጢሩ ኣሎ። ሓደ ላዕለዋይ በዓል ስልጣን ስለ ዘይተሰማምዐ ጥራሕ ድኹም እዩ ምባል፣ ምምሕዳር ትራምፕ ንዝኾነ ይኹን ተቓውሞ ክሰምዕ ፍቓደኛ ከም ዘይኮነ የርኢ እዩ ክብሉ ፖለቲካውያን ተንተንቲ ማዕከን ዜና ብሉምበርግ ይገልጹ። እዚ ኣብ ውሽጢ ዋይት ሃውስ ዝተፈጥረ ቅልውላው ኣብኡ ጥራሕ ኣይተወደአን። ፕሬዚደንት ትራምፕ ንመላእ መሻርኽቲ ሃገራት ዓለም እውን ብትሪ ነቒፍዎም ኣሎ። ከምቲ ኣቐዲምና ብሰፊሑ ዝጸብጸብናዮ፣ ሃገራት ኪዳን ኔቶ ነቲ ኣብ መጻብቦ ሆርሙዝ ዝተፈጥረ ዕጽዋ ንምፍታሕ መራኽብ ክሰዳ ትራምፕ ዘቕረቦ ጻውዒት ብወግዒ ነጺገንኦ እየን። ፕሬዚደንት ትራምፕ ሎሚ ዕለት 17 መጋቢት ኣብ ማሕበራዊ መርበቡ ትሩዝ ሶሻል ዝጸሓፎ ነዊሕ ጽሑፍ ብርቱዕ ቁጥዑ ገሊጹ ኣሎ። ትራምፕ ኣብ ጽሑፉ መብዛሕትአን ሃገራት ኔቶ ምስዚ ወተሃደራዊ ስርሒትና ክጽንበራ ከም ዘይደለያ ገሊጸን ኣለዋ። ብተግባረን ኣይተገረምኩን። ኔቶ ኩሉ ግዜ ከም ናይ ሓደ ኣንፈት ጎደና እየ ዝሪኦ ኢሉ። እቲ ኣዝዩ ዝገርም ክፋል ናይ ጽሑፉ እዚ ዝስዕብ እዩ። በብዘመዝገብናዮ ዓብዪ ወተሃደራዊ ዓወት መጠን ናይ ኔቶ ሓገዝ ኣየድልየናን እዩ። ቅድሚ ሕጂ እውን ደሊና ኣይንፈልጥን ኢና። ልክዕ ከምኡ ድማ ምስ ጃፓን፣ ኣውስትራልያ ወይ ደቡብ ኮርያ ኣየድልያናን እየን። ኣብ ሓቂ ክንዛረብ ከም ፕሬዚደንት እታ ዝሓየለት ሃገር መጠን ሓገዝ ናይ ወላ ሓደ ሰብ ኣየድልየናን እዩ ክብል ብጃህራ ጽሒፉ ኣሎ። ትራምፕ ብተወሳኺ ኣሜሪካ ንሓይሊ ባሕሪ፣ ወተሃደራዊ ትካላትን ሓይሊ ኣየርን ኢራን ሙሉእ ብሙሉእ ከም ዘዕነወቶ ብምግላጽ፣ ሃገራት ኔቶ ምስ ኣሜሪካ ብዘይምስላፈን ዓሻ ጌጋ እየን ዝገብራ ዘለዋ ክብል ኣጠንቂቑ። ብፍላይ ንፕሬዚደንት ፈረንሳ ኤማኑኤል ማክሮን ብዝምልከት፣ ፈረንሳ ኲናት ክሳብ ዝሃድእ መራኽብ ከም ዘይትልእኽ ምግላጹ ስዒቡ፣ ትራምፕ ማክሮን ኣብ ቀረባ ግዜ ካብ ስልጣኑ ክወርድ እዩ ብምባል ብንዕቀት መሊሱሉ። እዚ ፖለቲካዊ ወጥሪ ንኣሜሪካ ኣብ ዓለምለኻዊ መድረኽ ንበይና ከም ትንጸል ገይርዋ ከም ዘሎ ተንተንቲ የረድኡ። ፖለቲካ ኣሜሪካ እዚ ኩሉ ክትዓት ከካይድ እንከሎ፣ ኣብ መሬት ማእከላይ ምብራቕ ግና እቲ ሓቀኛ ስቓይ ይቕጽል ኣሎ። ኣብ ውሽጢ ኢራን ዘሎ ኩነታት ኣዝዩ ዘሰንብድን ዘሕዝንን እዩ። ከምቲ ሎሚ ቢቢሲ ፐርሽያን ኣብ ዘውጽኦ ሓድሽ ጸብጻብ፣ ብሰንኪ እቲ ኣብ ኢራን ዘሎ ዕጽዋ ኢንተርነት ድምጺ ህዝቢ ክስማዕ ኣዝዩ ከቢድ እኳ እንተኾነ፣ ገለገለ ዜጋታት ግን ስቓዮም ከካፍሉ ክኢሎም ኣለዉ። ሓንቲ ጓል 20 ዓመት መንእሰይ ንቢቢሲ ኣብ ዝሃበቶ ልቢ ዝሰብር ቃል፣ እቲ ዘየቋርጽ ኲናት መትነይ የብልዮን ይብጥሶን ኣሎ ክትብል ምረት ናይቲ ኲናት ገሊጻ ኣላ። እዛ መንእሰይ ኣስዒባ፣ ካብቲ ኣሜሪካ ብሰነ 2025 ኣብ ልዕሊ ወተሃደራዊ ትካላት ኢራን ዘካየደቶ መጥቃዕቲ ዝፈጠረላ ስነ ኣእምራዊ ማህሰይቲ ንምሕዋይ ክሳብ ሕጂ ፈውሲ ትወስድ ከም ዘላ ሓቢራ። ስስዐ ይኸውን፣ ግናኸ እቲ ኲናት ደው ክብል እየ ዝደሊ። መትነይ ሙሉእ ብሙሉእ ዓንዩ ብምባል ገሊጻ። ብተወሳኺ፣ ሓደ ነባሪ ርእሰ ከተማ ጣህራን ዝኾነ፣ ነቲ ብለይቲ ዝካየድ ዘሎ ደብዳብ ነፈርቲ ኣሜሪካን እስራኤልን ክገልጽ እንከሎ፣ ከቢድ ራዕዲ ከም ዝፈጥረሉ ኣካፊሉ። ብሃንደበት ገዛና ብብርሃን ይምላእ፣ ድሕሪኡ ድማ ካብ ነጎዳ ብሓሙሽተ ወይ ሽዱሽተ ዕጽፊ ዝዓቢ ብርቱዕ ድምጺ ነተጉቲ ይመጽእ፣ መስኮታትና የንቀጥቅጥ ክብል ዘሕልፍዎ ዘለዉ ጸልማት ለይቲ ብስንባደ ኣዘንትዩ። እዚ ጭቡጥ ጸብጻባት፣ እዚ ኲናት ኣብ ልዕሊ ሰላማውያን ዜጋታት ክሳብ ክንደይ ከቢድ ስነ ኣእምራውን ኣካላውን ክሳራ የውርድ ከም ዘሎ ዘርኢ እዩ። ክቡራት ተኸታተልቲ፣ እዚ ኲናት ብብረት ጥራሕ ዘይኮነስ ብቁጠባ እውን ንዓለም የናውጽ ኣሎ። ድሕሪ እዚ ናይ ትራምፕ ሓገዝ ኔቶ ኣየድልየናን እዩ ዝብል መግለጺ፣ ዕዳጋ ነዳዲ ዓለም ሎሚ 17 መጋቢት ድሕሪ ቀትሪ መሊሱ ተናዊጹ ኣሎ። እተን ሃገራት ነቲ መጻብቦ ሆርሙዝ ንምኽፋት ከም ዘይተሓባበራ ምስ ተረጋገጸን፣ ኣሜሪካ ድማ በይና ነቲ ሓደጋ ከም ዘይትሽመሞ ወተሃደራውያን ሓለፍቲ ምስ ሓበሩን፣ ዋጋ ነዳዲ ብዓለም ደረጃ ናብ ሓድሽ ክብረ ወሰን ደይቡ ኣሎ። ብተወሳኺ፣ ኣብዚ ናይ ሎም መዓልቲ ዕለት 17 መጋቢት ካብ ፔንታጎን ዝወጸ ወግዓዊ ሓበሬታ ከም ዘመልከቶ፣ ኣሜሪካ ነቲ ኣብ ማእከላይ ምብራቕ ዝካየድ ዘሎ ኲናት ንምሕያል ተወሰኽቲ 5,000 ወተሃደራትን ዓበይቲ መራኽብ ኲናትን ናብቲ ዞባ ትልእኽ ምህላዋ ተረጋጊጹ ኣሎ። እዚ ድማ እቲ ኲናት ኣብ ቀረባ ግዜ ደው ናይ ምባል ተስፋ ከም ዘይብሉን ናብ ዝኸፍአ ደማዊ ግጭት የንቆልቁል ምህላው የነጽር። ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ እዚ ሎሚ ዕለት 17 መጋቢት 2026 ብዓለም ለኻውያን ማዕከናት ዜና ዝተረጋገጸ ጸብጻባት ከም ዘርእዮ፣ ዓለምና ኣብ ሓደ ኣዝዩ ሓደገኛን ታሪኻውን ቀራና መንገዲ ትርከብ ኣላ። ብሓደ ወገን፣ ኣብ ውሽጢ ምምሕዳር ኣሜሪካ ብሰንኪ ስልጣን ምልቃቕ ጆ ኬንት ዝተፈጥረ ዘይምትእምማን፣ በቲ ካልእ ወገን ትራምፕ ንመሻርኽቲ ሃገራት ኔቶ ዝሃቦ ናይ ንዕቀት ምላሽን ምግላልን፣ ከምኡ እውን ካብ መሬት ኢራን ዝረአ ዘሎ መሪር ስቓይን ብኽያትን ሰላማውያን ዜጋታት ነቲ ኲናት መሊሱ ሓላሊኽዎ ኣሎ። እዚ ኲናት ብኸመይ ክዛዘም እዩ? እዚ ኣብ ውሽጢ ዋይት ሃውስን ምስ ሃገራት ኔቶ ዝተፈጥረ ፖለቲካዊ ምፍሕፋሕከ ንኣሜሪካ ናበየናይ ኣንፈት እዩ ከምርሓ? ንስኹም ክቡራት ተኸታተልቲ ቻነልና፣ ጆ ኬንት እቲ ኲናት ብሰንኪ ጸቕጢ እስራኤል ዝመጸ እዩ ክብል ዝሃቦ መግለጺ ትሰማምዕሉ ዶ? ትራምፕ ንኔቶ ዝሃቦ ምላሽከ ርትዓዊ ድዩ? ሓሳብኩምን ርእይቶኹምን ኣብ ታሕቲ ኣብ ኮመንት ከተካፍሉና ብኽብሪ ንዕድም። ሰላም።